you know፣ ድሮጋ ከማን መሓሻ ትብል ንሳ ማለት እዩ። ሶ ናይ ክርስትያን ኣይኮነትን፣ ናይ ሙስሊም ኣይኮነን፣ ናይ ሪሊጅን ኣይኮነትን ትዛረብ ዘላ። ከምቲ ናብራ ድነብሮ ናይ ሪሊጅን ገለመለ ይበለንን ግዳ፣ ሪኡና ንሕና ሳላት ክንገብር፣ ቆልዑተይ ደስ ኢልዎም። ሳምታይምስ ከማን ወደይ ላልሳ ሓሊፍዎ እቲ ሰዓታት ገለመለ እንተ ደኣኒ ፕሬይ ደይገበርካ፣ ፕሬይ ናትካ እዚ ሰዓት እንድዩ ገለመለ ክብሎ ጀሚሮም ማለት እዩ። ሕጂ you know፣ ኣነ ክደፍኦ ኣይደልን እየ። ግዳ፣ ኣነ ሕጂ ሰሚዐ ዋን ብራደር ኢሉኒ ኣብ ዓድያን ምስ ተመለሰ ኣነ ሙስሊም ክኸውን እዩ ሓንቲ መዓልቲ ኢሉኒ። ሶ ብጣዕሚ ደስ ኢሉኒ ማለት እዩ። ከምኡ ምስ በለ፣ you know፣ he's open minded፣ ሪኦ ኣሎ ማለት እዩ። You know፣ ቀስ ኢሉስ ሪኦ ኣሎ። ሕጂ ሓንቲ መዓልቲ ሕጂ ከማን፣ ኣብዚ ድራሻ ኣብ ገዛይ መፂኡ ነተኻይድ ነይሩ፣ ዳዕዋ ሓትት ነይሩ። ሕጂ ዳዕዋ መፂዎ ማለት እዩ። ክልተ ወረቓ። ገሊኦም ከኣኒ፣ ከምቲ ዝበልክዮ ሕጂ ሓደ ሓደ ፕሮፓጋንዳታት ስለ ዘሎ ንዕኡ ጥራሕ ተሰኪሞም ስለ ዝኸዱ ግልጽ ኢሎም ነቲ እስልምና ብዘይምርኣዮም እቲ ሓቂ ክፈልጥዎ ኣይከኣሉን። ሕጂ፣ ከም ኤርትራዊት ንስኺ ማለት እዩ ስኒ፣ ደቂ ሃገርና ክርስትያን ነቲ እስልምና ክፈልጥዎ ዘይከኣሉ ምኽንያት እንታይ እዩ? ክቕበልዎ ዘይከኣሉ ወይ ከዓ ክፈልጥዎ ዘይከኣሉ እንታይ እዩ ምኽንያታት ኢልኪ ትሓስቢ? ኣነ ከምቲ ትሓስቦ፣ ሓበሻ፣ እወ፣ ኤሪትራ፣ ኖሌጅ ክቕበልዎስ ኣይደልዩን እዮም። ኢግኖራንስ ኣለና፣ ብዙሕ ኢግኖራንስ ኣለና። ኣነ ሕጂ ኣብ ኩሉ ደኣተኹ፣ ኣብ ኩሉ እየ ደኣቱ ነይረ። You know፣ ኣልሓምዱሊላህ፣ you know፣ ኣነ ሓጂ ሙስሊም ምስ ኮንኩ ሓበሻ ሙስሊም ክመፁስ ክስታይ ኣይገብሮን እየ ነይረ። ብጣዕሚ እየ፣ ዋ፣ ሓበሻ ሙስሊም ክኾኑ ኣለዉ ማለት ድዩ ናይ ብሓቂ እብል ነይረ። ቢኮዝ ኣነ ሕጂ ከም ጥልያን እየ ሞር ዝሪኦ እቲ ሜንታሊቲ ናተይ ማለት እዩ። I'm open minded። ሶ ድንቁርና እዩ፣ ድንቁርና እዩ እቲ ናትና። ኖሌጅ ክንቅበልሲ ኣይንደልን ኢና። ንሰብ ክንሓትት ወይ ክንዛረብ ኣይንደልን ኢና። You know፣ ፍልጠት ኣለና ጥራሕ ኢና ንብል። ዳሴ ዋላ ሕጂ ብክርስቲያኒቲ ሕጂ እንታይ ኣሎ፣ you know፣ ኣይፈልጥዎን እዮም፣ ቢኮዝ ኣይሓትሉን እዮም። ኣነ ሕጂ ብዓዲ ጥልያን ከይደ ብቐዳማይ፣ ቀሺ መፂኒ እዩ፣ ተዛሪቡኒ እዩ። እና ዋላ ሓንቲ፣ you know፣ ኣብኡ መፂኡ ኣነ ቀሺ ናትካ እየ ይድብል፣ ኣነ ቀሺ ናትኩም እየ ይድብል እምበር፣ እዚ ከምዚ እዩ ኣይብልን እዩ። ሶ፣ you know፣ ማማ ሕጂ ዋላ ሓንቲ ኣብ ቤተ ክርስቲያን ኣትያ ገለስ፣ እንታይ እዩ፣ I don't know፣ ቀሺ ኢዱ ስዒማስ እንታይ እዩ? ዋይ ትስዕምዮ ኢለያ። ቢኮዝ ኣብ ቅድመይ ስዒማቶ ንኢዱ። ሕጂ ዋይ ትስዕምዮ? እዚ ሰብኣይ እዩ፣ ዋይ ትስዕምዮ ኢለያ። ዋ፣ በስመ ኣብ፣ you know፣ ክሮስ ጌራ ማለት እዩ ብርእሳ። ኢለያ፣ ኖ፣ ክሮስ ክትገብርስ፣ you know፣ ዋይ ክሮስ ትገብርኻ ኢለያ። You know፣ የሱስ ክርስቶስ ክሮስ ኣይከደን ኢለያ። ሕጂ ዋላ ሓንቲ፣ ዋላ እቲ ስእሊ ነበረ ከማን ናይ ጻዕዳ ሰብ፣ እቲ ሓደ እዮም፣ you know፣ following people ማለት እዩ። You know፣ ንሰብ እዮም ዝስዕቡ እምበር ክርድኡስ ኣይደልዩን እዮም ማለት እዩ። ወይ፣ ዳሲ following ማለት እዩ፣ following people። ሕጂ ከምቲ ኣድበልኩኻ ሓትነይ ኣላ ሓንቲ፣ ተጋዳሊት እያ ነይራ። ብጣዕሚ ክስታይ ኣለዎ። ኣይኖን ቤተሰበይ ክስታይ ሓንጎል ኖን ብትምህርቲ ገለመለስ ደሓን እዮም ኩሎም ማለት እዩ። ናይ ጥልያን ኢና ተማሂርና ኩላትና። ግዳ ሓንቲ ኢላትኒ፣ you know፣ ብጣዕሚ ደስ ዝብለኒ ኤደን ንስኺ ንኣሸት፣ ንስኺ ሙስሊም ከም ድኾንኩ ብጣዕሚ እዩ ደስ ዝብለኒ ኢላትኒ። ዋይ ስለምንታይ? ቢኮዝ ብሓንጎልኪ ኸድኪ፣ you know፣ እስኺ ባዕልኺ ኣንቢብኪ። እምበር ሕጂ ንማማ ከምዚ እንታይ እዩ ገለ ተትብላ፣ ዋ፣ ግደፍና ከምዚ እዩ ሓንቲ እያ ገለ መለ እያ ትብል ማለት እዩ። ኣነ ግዳ ባዕለይ ወፂአ ካብቲ ሰርክል ነንብብ ኣለና። ቢኮዝ ኢስላም ምንባብ እዩ እምበር ንሰብ ክሓትት ንዓኻ፣ you know፣ ኦኬ፣ ኢስላም ጽቡቕ እዩ፣ ኢስላም ሙስሊም ኣይከውን እየ። ሰብኣይ ሙስሊም እዩ እሞ ሙስሊም ክኸውን ሲ ከምኡ ኣይብልን እየ ማለት እዩ። ከንብቦ ኣለኒ፣ you know፣ ኣብ ልበይ ክኣቱ ኣለኒ። Knowledge and be an open mind ማለት እዩ። እወ፣ ኦኬ፣ ጽቡቕ፣ የቐንየልና ዱንያ። ናይ ብሓቂ ክትገልጽዮ ጸኒሕኪ፣ ፍልጠት እዩ ንወዲ ሰብ ዝቕይሮ። እስልምና እውን ናይ መጀመርታ ጻውዒት ንወዲ ሰብ ዝገብረሉ ፍልጠት እዩ መጀመርያ ጻውዒት። ፈዕለም እዩ ዝብል፣ መጀመርታ ፍለጥ እዩ ዝብል። እቲ ናይ መጀመርታ ንነቢ መሓመድ ዝወረደሎም ድማ ኢቕራእ ዝብል እዩ። እሱ ከኣኒ ኣንብብ ወይ ከኣኒ ምስቲ ንባብ ፍልጠት ኣሎ ማለት እዩ። ሶ እስልምና መጀመርታ ንፍልጠት እዩ ዝዕድም። ወዲ ሰብ እንተ ደኣ ምስ ነብሱ እንተ ደኣ ቅኑዕ ኮይኑ ስኒ ኣእምርኡ ብሓቂ እንተ ደኣ ኣስሪሕዎ፣ ሓደ ኣምላኽ ምህላው ይፈልጥ፣ እቲ ቅኑዕ ሃይማኖቱ ከኣኒ ክርዳእ ምኸኣለ ነይሩ። ዱንያ ብጣዕሚ ደስ ዝብል እዩ። እንሻኣላህ ኣላህ ስብሓን ወተዓላ ናብዚ ዘምጻእኪ። ሕጂ ክንደይ ጌርኪ ኣለኺ ካብቲ ምስልሚ ምስ ደቅኺ ኩሎም ማለት እዩ? ኣነ 2006 እየ መስሊመ። 2006 ሙስሊም ኮይነ፣ ደቀይ ከዓ ኣብ መጀመርታ 2006፣ ደቀይ ከዓ ግን ኣብ መወዳእታ ማለት እዩ። ኦኬ። ጠይብ፣ ዱንያ፣ ሕጂ ንስኺ ከም ሙስሊማ፣ ያኒ ከም ሓንቲ ኣስላሚቲ፣ ዘይፈለጥዎ ብዙሓት ክርስትያን እስልምና ኣይፈለጥዎን ኣለዉ ዝብል እውን ዓሪኺ ንዓኺ ስማዕ ክኸውን ብቤተሰብ ደረጃ ክትርእዮ ከለኺ፣ ማለት ኣዴኺ ክትምስልሚ ትደሊ እያ፣ ካልኦት እውን ኣሕዋትኪ ከምኡ። ድሕሪ እስልምና እስኪ ዝገበርክዮ ነገራት እንታይ ኣሎ ንዕኦም ከተፍልጥ ኢልኪ፣ ብጀካ እቲ ሕጂ ክትገልጽልና ዝጸናሕኪ ማለት እዩ፣ ኣብ መንጎኹም ብዛዕባ እስልምና ዳርጋ ብዙሕ ኣብ ትራዲሽን እዮም ንሳቶም ኣተኪሮም፣ እዚ ክብሉ ኣይከኣሉን ይኾኑ። ግን እስኺ ዝገበርክዮ ነገራት እንታይ ኣሎ ኣብቲ ውሽጢ ቤተሰብ፣ እዚ እስልምና እኮ ከምዚ እዩ፣ ከምዚ እዩ ክትብሊ ኢልኪ? ቀዳማይ ነገር ኣነ እኮ ቅድም ክርስትያን ከለኹ፣ you know፣ ቤተሰበይ ክድውለሎም ወይ ክረኽቦም ገለ መለስ ከምኡ ኣብ ልበይ ኣቱኒ ነይሩ። ኩሉ ሻዕ ማማ ደዊላ እንታይ ሕጂ ኖ ጽቡቕ ኣለኹ ብላ ክድውለልኪ እየ ብላ ግዳ ዋላ እንዳሓሰብኩ ኣብ ልበይ ኣላ ግዳ፣ you know፣ ፈሊጠ ኣይኮንኩን obviously ኣይድውለላን፣ you know፣ ከም ግዜ የብለይን ማለት እዩ። That's it። ሕጂ ግዳ ሙስሊም ምስ ኮንኩ ብጣዕሚ፣ you know፣ ሰሙን ሰሙን ኩሉ ሻዕ ንማማ ድውለላ ማለት እዩ። ዋላ ኮርያ ከላ ዋላ ገለ ኣይግድሰኒን። That's it፣ ሰላም ክብለኪ እየ ድውለልኪ ደለኹ ማለት እዩ። ድውለላ ሰላም ኢለያ፣ that's it። ዋላ ንቆልዑ ተዛርቦም ከመይ ኣለዉ ቆልዑት ገለ መለ። And then second፣ ኩሎም ፋሚሊ ክሪኦም ጀሚረ ማለት እዩ። ብምንታይ? ብኢንተርኔት። ኣብ ኢንተርኔት ፌስቡክ ኣውፂአ እያ። ፌስቡክ ኩላ፣ ፌስቡክ እንድሕር ሪኢኻ ናተይ ኩላ ናብ ቤተሰብ ማለት እዩ። ቤተሰብ፣ ክዳውንተይ እንታይ ከም ዝኾነ ማለት እዩ። ኩሎም ፈሊጦምኒ ሕጂ ሙስሊም ከም ዝኾንኩ። እሳ ከዓ ብጣዕሚ እየ ደልያ ነይረ። You know፣ ዋላ ኣዕሩኽተይ ናይ ቅድም እንተትህልዎ ከማንሲ፣ ኢንሻላ፣ you know፣ I hope ክርእዩኒ ሙስሊም ከም ዝኾንኩ። So ኩሎም ሪኦምኒ። Obviously ሰንቢዶም ኣብ መጀመርታ ሙስሊም ዲኺ? ሲ ሙስሊም እየ። ዋላ ጀርመን ገለ መለ፣ you know፣ ካዘን ናተይ ገለ መለ ኣለዉ፣ ኣብ ኩሊኦም ዘለዉ ማለት እዩ። ሕቶ ጀሚሮም ግዳ፣ ከንብቡ ጀሚሮም። ንዓይ ሕጂ ዳዕዋ እዩ፣ ዳዕዋ እዩ ከፍልጦም እደሊ። And then ንዓይ ፈሊጦም፣ you know፣ ገለ እንድሕር ርኢኻ ጥራሕ እዩ ድመጸካ ማለት እዩ። ምሽ ኣለካ? ሕጂ እዚኦም ካዝን ክሓቱኒ ጀሚሩ። ኣነ ቁርኣን ኣንቢበ፣ ከምኡ ክጅምር፣ ቁርኣን ከንብብ ጀሚረ። You know፣ እዚኣ ግዳ ኣይትርዳእ። ዘለኹ ማለት እቲ መንግስቲ ተቃዊሙኪ ዶ ወይ ኖርማል ድዩ ነይሩ? ብሕልፊ ቤተሰብ ሰብኣይኪ ከዓኒ ብፍላይ ማለት እዩ። ኤክስ ሰብኣይ ማለት እዩ። ወይ ቅድም ፈልጥ እዩ፣ እቲ ናትኪ ዝፈልጦ እዩ። ሶ ምስ ከይተውፅእዮ ወላ ሓንቲ ገዛ እየ ጥራሕ እምበር ወላ ሓንቲ እምበር ክንደይ ዲስፒዩት ኣሎ። እወ፣ ብኢግኖራንት ስለ ዝኾነ ከዓ እሱ ወላ ሓንቲ ጥራሕ እዩ ዝብሎ። ወላ ሓንቲ ቆልዑት ወላ ሓንቲ እንታይ ይፈልጡ ስለ ደሎ፣ ከምኡ ስለ ድብል፣ እንታይ ይፈልጡ ቆልዑት ስለ ድብል ብኸምኡ እዩ ክሳይ ኣለዎ እምበር፣ ናይ ሙስሊም ክሳይ ቤዝ ወይ ክርስቲያኒቲ ቤዝ ከማን የብሉን እሱ። ሶ ኣልሓምዱሊላህ፣ you know፣ ኣምነ ፍርሓት የብለይን ነዚ፣ ቢኮዝ ባዕሎም ደልዮሞ፣ ባዕሎም ናይ ረቢ ስለ ዝኾነ ኣይፈርሕን። ጠይብ ዱንያ፣ ናብቲ ንድሕሪት ትምልስ ኣቢለስ ብዛዕባ ናይ ሰይድና ዒሳ፣ ፍዕለን ንስኺ ኣብቲ ናይ ዓዲ ካቶሊክ ማለት ሮማ ስለ ዝነበርኪ ወይ ኣብ ዓዲ ጥልያን፣ ንሳቶም ንሰይድና ዒሳ ከም ረቢ እዮም ዝሓስብዎ። ሓደ ካብቲ ናይ ስሉስ ተኣሽሙ ሰለስተ ዝበሃል ሓደ ኢሎም ዝሓስብዎ ማለት እዮም። እስኺ ከመይ ኣብቲ ናይ ክርስትና ዝነበርኩሉ ግዜ ማለት እዩ፣ ከመይ ይርዳእኪ ነይሩ? ንኣብነት ኢየሱስ ተሰቒሉ ማለት ኣብ ሓደ መስቀል ተሰቒሉ ክትርእዮ ከለኺ ሓወልቱ ወይ ስእሊ ናቱ እንታይ ይስምዓኪ ነይሩ? ሓደ ጻዕዳ ሰብኣይ ንዓኺ ኣምላኽኪ እሱ እዩ ፈጢርኪ ክትበሃሊ ከለኺ ማለት ጻዕዳ ሰብኣይ ሲ እስኺ ከም ኣፍሪቃዊት ማለት እዩ፣ ሓደ ጻዕዳ ሰብኣይ እዚ ኣምላኽኪ ኢሉ፣ እዚ ከመይ ኮይኑ ስምዓኪ ነይሩ ኣብቲ ግዜ እቲ? እወ፣ እሲ ናተይ ነገር ከምኡ እዩ ተጀሚሩ ማለት እዩ። ቢኮዝ ክንደይ ሕቶ እዩ ነይሩ ንከምኡታት፣ ስለምንታይ ኣብ ክስታይ ተሰቒሉ፣ ኣብ ክሮስ ተሰቒሉ፣ ኣምላኽ እንድሕር ኮይኑ ገለመለ፣ እንደን ወዲ ኣምላኽ እብልዎ ገለመለ፣ ከምኡታት፣ you know፣ ብዙሕ ክስታይ ነይሩኒ። ሕጂ ማማ ኩላ እያ ትዓፅወለይ ነይራ ማለት እዩ። ሓደ ቀሺ ነይሩ፣ ንእሽተይ እዩ እዚ ቀሺ ከማን፣ ቀሺ ክኸውን ማለት እዩ ተባሂሉ፣ ንእሽተይ ነይሩ። ጊታራ ገለመለ ኮሌጅ ባሕሪ እንዳኸድና ከለና ከምኡ ሓቶ ነይረ ማለት እዩ። ስለምንታይ ከምኡ ብልዎ ገለመለ፣ ክርስትያን ደይኮንክን፣ ከም ዝከረኒ ክርስትያን ደይኮንክን ገለ፣ እስቲ እንድዒ ክርስትያን እየ ገለመለ ኢለዮ። ግዳ ከም ክርስትያን ሲ ስለምንታይ ጂሰስ ኣብ ክሮስ ገይሮሞ ወይ እንታይ፣ you know፣ ብዙሕ ክስታይ ነይሩኒ ማለት እዩ። ብዙሕ ኣይርድኣንን እዩ ነይሩ። እንታይ እዩ፣ ከመይ እዩ፣ ዋይ ኣብ ክሮስ? እወ፣ ናይ ጻዕዳ ከዓኒ ኦብቪየስሊ እሱ ከዓኒ ሳምታይምስ ከም ጸሊም ክትሪኦ፣ ሳምታይምስ ከም ጻዕዳ ከማን ትሪኦ። ክንደይ ኣሎ ቤተክርስትያናት ገለ መለ ወይ ኣብ ካልእ ዓድታት ገለ ሕጂ ዋላ ከም ጸሊም ከማን ትሪኦ። ግዳ ሕጅስ ክልተ ኣምላኽ ማለት እኳ እዩ፣ ጸሊምን ጻዕዳንን is not the same. So yeah፣ ነይሩኒ ግዳ ክሳይ ኣይነበረ፣ you know፣ ብኡ እዩ ጀሚሩ። ኣልሓምድ ብኡ ስለነበረ ሰብ እንድሕር ኩሉ ጽቡቕ ርእይዎ እኳ ወላ ሓንቲ ሕቶስ ኣይሓትትን እዩ። ኣነ ግዳ ክንደይ ነገራት ስለነበረኒ ሰብ ከዓኒ ኣይብለካን እዩ፣ ስፔሻሊ ቤተሰብካ ከማን ኣይብሉኻን እዮም። ሳምታይምስ ዝሓተትክዮም ኣቕሽሽቲ ነይሮም? ሓደ እዩ ኣብነት ገለ እዩ። ናይ ሓደ ንእሽተይ ቀሺ ነይሩ። እዚ ግዳ ዋላ ሓንቲ፣ ሕጂ እቲ ቀሺ ንእሽተይ ድብለካ፣ ኖ፣ ጽቡቕ ጌርኪ ኤደን፣ ሓቅኺ፣ ሓቅኺ፣ you know፣ ከምቲኣ ትብልያ ቀጽሊ እዩ ድብለኒ ነይሩ። ዝከረኒ ኣብ ባሕሪ ከለና ስለምንታይ ኣነ ኮንፌሽን ዝኣቱ? ኖ፣ ንዒ።